ሰላም ክብራት ኣሕዋትን ኣሓትን ከመይ ትኹን? ትማሊ ነዚ ሓድሽ ኩነታት ተፈጢሩ ዘሎ ማለት ዶብ ምዕፃው ናይ ኤርትራን ኢትዮጵያን ኣመልኪተ ናተይ ውልቃዊ ርእቶይ ሂበ ነይረ። እቲ ቐንዲ ንዓይ ዘገድሰኒ ወይ ናተይ ርእቶ ምዕፃው ናይ ዶብ ምኽፋት ናይ ዶብ ዘይኮነ ህዝቢ ኤርትራ ኣብ ጉዳይ ዶብ ምዕፃውን ምኽፋትን ዝኾነ ይኹን ውሳኔ ስለዘይሃበ እዩ ወይ ዝኾነ ይኹን ፍቓድ ስለዘይሃበ እዩ። ብዘይ ፍቓድ ህዝቢ ኤርትራ ይዕፆ፣ ብዘይ ፍቓድ ህዝቢ ኤርትራ ይኽፈት፣ ሓበሬታ እውን ዝወሃብ የለን። እዚ ንዓይ ከም ሓደ ተራ ኤርትራዊ እቲ ቐንዲ ሽግር እዩ። ኩልና ኤርትራውያን እውን እዚ ንዓና ቀንዲ ሽግር ክኸውን እዩ ዝግባእ፣ ህዝቢ ኤርትራ ኣብ ጉዳዩ ጓና ኮይኑ ስለ ዘሎ። ልክዕ ከም ኣብ ግዜ መግዛእቲ ኣብ ጉዳዩ ጓና ኮይኑ ኣሎ። ካልኦት ሰባት ይውስንዎ፣ ካልኦት ሰባት ይገብርዎ፣ ህዝቢ ግን ናቱ ርእቶ፣ ናቱ ሓሳብ፣ ናቱ ድሌት እንታይ ምዃኑ እውን ዝፈልጥ ወላ ሓደ የለን። ስለዚ ንዓይ እቲ ቐንዲ ሽግር እዚ ደኣ እምበር ምኽፋት ምዕፃው ከም ዘይኮነ ትማሊ ተዛሪበ ነይረ ማለት እዩ። ንዑ ዝምልከት ኣብ ዩቲዩብ ብዙሕ ኮመንት ተፃሒፉ ብጣዕሚ ደስ ዘብል እዩ። ዝተፈላለየ ርእቶ መፅኡ ከምኡ ክኸውን ከዓ ኩሉ ግዜ ተስፋ ይገብር። ምክንያቱ ሰብ ካብ ሰብ ስለ ዝመሃር። ብመጀመርታ ናቶም ምሳይ ዝሰማምዑ ሰባት ናቶም ርእቶ እንታይ ይመስል ከም ዝነበረ ብሕፅር ዝበለ እስከ ንርአዮ። ንኣብነት ሓውና ኣበይ ኮን ይህሉ እንታይ ኢሉ ፅሒፉ፣ 6,000,000 ዝኣክል ህዝብስ ከም ሻርኔላ ብሓደ ሰብ ትኽፈት ትዕፆ ኣላ ወይ ጉድ። ከምኡ ድማ ብተመሳሳሊ ወዲ በልሕ እንታይ ኢሉ ፅሒፉ፣ ሃገር ተኣክል ሻርኔላ ናይ ስረ ኮይና። ካልእ ሓፍትና ኤሪስቢት እውን ምስኦም ብምስምማዕ ወይ ጉድ፣ ከም ገዛ እንዳባሓጉኡ ከም ድላዩ ይዓፅዎን ይኸፍቶን ኢላ ገሊፃቶ። እዚ እውን ናይ ብሓቂ ዘረባ እዩ። ከምቲ ዝረአኹምሞ እዞም ኣሕዋት ነቲ ኩነታት ፅቡቅ ገይሮም ብሕፅር ዝበለ መልክዕ ዝገለፅዎ ኮይኑ ይስማዓኒ። ልክዕ ከም ሻርኔላ ይኽፈት ይዕፆ ሃገር ሙሉእ ማለት እዩ። ከምቲ ሓፍትና ኤሪስዊት ዝፀሓፈቶ ድማ ልክዕ ከም እንዳባሓጉኡ ገይርዎ ተደልዩ ኸፍቶ፣ ተደልዩ ዓፅዎ። እዚኣ ከዓ ናይ መብዛሕትና ኤርትራውያን ስምዒት ኮይና ትስማዓኒ። ሓደ ሰብ ልክዕ ከም እንዳባሓጉኡ ነቲ ሃገር ተደልዩ ዶብ ይኸፍት፣ ዶብ ይዓፁ፣ ተደልዩ ኩናት ይእውጅ፣ ሰላም ይገብር፣ ሰብ ይኣስር፣ ሰብ ይፈትሕ፣ ንግዲ ይዓፁ፣ ንግዲ ይኸፍት፣ ፍቓድ ይህብ፣ ፍቓድ ይኽልክል። ሓደ ሰብ ትቐንዲ ፀገምና ከዓ ንሱ ዳኣ እምበር ዶብ ምኽፋት፣ ዶብ ምዕፃው እዚ ኮነን ትቐንድናትና ኮይኑ ዝስማዓኒ። ስለዚ እዞም ኣሕዋተይ ከምቲ ዝገለፅዎ ብሕፅር ዝበለ መንገዲ ሓደ ሰብ ሃገር ከም ናቱ ከም ናይ ጉሉ ገይሩ ክኸይድ ከሎ ናይ ግድን ከም ኤርትራውያን ክስምዓና ኣለዎ። ናይ ግድን ከዓ ብዛዕባ እዚ ነገር እዚ ርእቶና ክንህብ ኣለና ኮይኑ ይስማዓኒ። ብዝኾነ ካባና እውን ዝተፈለየ ርእቶ ዘለዎም ኣሕዋት ክህልው ስለ ዝኽእሉ፣ ንኣብነት ሓንቲ ሓፍትና ሳባ መድህን እትበሃል ዝፀሓፈቶ ኣሎ፣ ናታ ርእቶ ከዓ ክንሰምዕ ኣለና። ከም ብበልኩም እየ፣ ስለምንታይ ከም ሓድሽ ነገር ኣባና ይኸውን? ኣነ ዘለኹዎ ዓዲ ዶብ ምስጋር ፈፂሙ ክልኩል ኣይነበረን። ሕጂ ግና ሰባት ኣብዩዝ ምግባር ምስ ጀመሩ ፅንኩር ምፍታሽ ኣሎ። ኣቀራርባኻ ብሱል ደይምዃኑ የሕዝነኒ። ሚዛናዊ ኣቀራርባ ዓሚቕ ፍልጠት ዘለካ እውን ኣይመስለንን። ንዓድኻ ሓሲብካ እንተኮይኑ ዓሚቕ ትሕዝቶ ክህልወካ የድልየካ። ኣንብብ ቅድም ምቕራብካ እውን ናይ ተቐበልቲ ኣተሓሳስባ ዘገፍሕ ክኸውን ፀዓር። ብመጀመርያ ንሳባ መድህን ከመስግና ይደሊ። ማለት ምሳይ ናይ ሓሳብ ፍልሊ ከም ዘለዋ ርኡይ ነገር እዩ። እዚ ድማ ፀገም ዘለዎ ነገር ኣይኮነን። ከም ሓሳብ ከዓ ሰብ ካብ ሰብ እዩ ዝመሃር። ኣነ ሚዛናዊ ኮይነ ኣይረኸብክንን፣ ከምኡ ድማ ብሱል ዘይኮነ ሓሳብ የቐርብ ከም ዘለኹ
ፍልጠት ከም ዝውሕደኒ ከንብብ ድማ ምዕድ ክንለኺ እዚ ድማ ኩሉ ፅቡቕ ነገራት እዩ እስኺ ብኸምኡ ርኢኸዮ ኣለኺ ብኸምኡ ገምጊም ክንለኺ ሓደ ሰብ ከዓ ዝያዳ ከዓ ትሰምዓካ ስለ ዝነገረካ እዚ ኣነ ዘቕርቦ ዘለኹ እንተ ደኣ ፍልጠት ዝወሓዶ ኮይኑ ዘይሚዛናዊ እንድሕሪ ኮይኑ ከምኡ ድማ ብሱል ዘይኮነ እንድሕሪ ኮይኑ ከምቲ ዝበልክዮ ክመሓየሽ ጥራሕ ኢደ ኣለዎ ስለዚ ኣነ ንክመሓየሽ እምበኣር ከንብብ ኣለኒ ክፅዕር ኣለኒ እዚ ከዓ ሓንቲ ፅቡቅ ምክሪ ስለ ዝኾነ ከም ዘለዎ ይወስዶ ማለት እዩ ኣብዚ ወላ ሓንቲ ክካታዕ ኣይክእልን እየ ኣብቲ ካልእ ርእቶ ድሃብክዮ ከዓ ናተይ ሓሳብ ክነግረክ ደስ ይብለኒ ንስኪ እንታይ ኸኢልኪ ኣብቲ ዘለኽዮ ዓዲ ዶብ መጀመርታ ክፉት ከም ዝነበረ ዳሓር ግን ዝኾነ ይኹን ፀገማት ምስ ተረእየ ሰባት ነቲ ነገር እቲ ኣቢዩስ ክገብርዎ ብዘይከውን መንገዲ ክጥቀምሉ ምስ ጀመሩ ግን እቲ መንግስቲ ነቲ ዶብ ሕጂ ከም ዳዓፀዎ ወይ ከዓ ፍተሻ ክግበር ከም ዘሎ ገሊፅኪ ማለት እዩ ኣበይ ዓዲ ከም ትቕመፅ ዘለኺ ኣይሓበርክናን ከም ናተይ ግምት ግን ምናልባት ኣብ ገለ ኤሮጳውያን ሃገራት እዩ ይመስለኒ እዚ ከዓ ልክዕ ቅድሚ ሕጂ ኣብ ጀርመን ኣብ ኦስትሪያ ኣብ ሃንጋሪ ኣብ ገለገለ ሃገራት እውን ከጋጥም ፀኒሑ እዩ ዝኾነ ፀገማት ክርአ ንከሎ ኣብ ገለገለ እዋናት ዶባት ይዕፆ ዶባት ተፍቲሽ ይጅመር እቲ ዝነበረ ነፃ ናይ ምጉዕዓዝ ናይ ሰባት ንግዜኡ ይቆረፅ ማለት እዩ ኣብ ጀርመን ኣብ ዝሓለፈ ግዜ እውን ከምኡ ኣጋጢሙ ነይሩ እዩ እቲ ፍልልይ እምበኣር ሕጂ ኣበይ እዩ ንስኽ እንታይ ክትብል ዘለኺ ኣብ ዓድና ጥራሕ ኣይኮነን ከምኡ ዝግበር እዩ ክትብል ዘለኺ ሕጂ ብዙሕ ግዜ ከዓ ገለ ኣሕዋትና ነዛ ዘረባ እዚኣ ተምፅዋ ይኸም ማለት እዩ ኣብ ኤርትራ ጥራሕ ድዩ ሞ ከምኡ ዝግበር ትብሉ ማለት እዩ ነዚኣ ሓንቲ ነገር ቁንጭል ኣቢልኩም ወሲድኩም ማለት እዩ ኣብ ጀርመን መጀመርያ ንኣብነት ኣብኡ እንተለኺ ኮንኪ እቶም መራሕቲ ናይቲ ሃገር ህዝቢ ፍቓድ ዝሃቦም ነቲ ሃገር ንክመርሕዋ እዮም ዘለዉ መጀመርታ ማለት እዩ ስለዚ ሳቶም ድኾነ ይኹን ውሳኔ ክገብሩ ከለዉ እንተዋሓደ ብምርጫ ዝመፁ ስለ ዝኾኑ ብፍቓድ ናይ ሰባት ወይ ናይ ህዝቢ ሃገር ዝመርሑ ስለ ዝኾኑ ኩሉ ግዜ እውን ኣብ ዝተወሰነ ዓመታት እውን ምርጫ ስለ ዝካየድ ዘዚ ዝገበርዎ ነገር ሰስርሖም ድማ ዋጋ ስለ ዝኸፍሉሉ ንዓኣቶም ምስ ናትና ክንወዳድሮም ዝግባእ ኣይኮነን ኣብ ርእሲኡ ድማ ዝኾነ ይኹን ዝግበር ነገር መንግስቲ ናይ ጀርመን ኮነ ናይ ኤሮጳ ተሓቢኡ ዝገብሮ የለን ማለት እዩ ድሕሪ ድኾነ ለውጢ መፅኡ ድሕሪኡ ንፅቢሒት ድዩ ሽዑ መዓልቲ ድዩ መግለፂ ካብ መንግስቲ ኣሎ ነቲ ህዝቢ እዚ ውሳኔ ወሲድና ኣለና ብከምዚ መሰረት እዚ ሕግና ከዓ ከምዚ ስለዝኾነ ብመሰረት ከምዚ ከምዚ ከምቲ ኢሎም ከዓ ነቲ ህዝቢ ዝወሰድዎ ስጉምቲ ሕጋዊ ምዃኑ ከዓ የረድእዎ ማለት እዩ እዚ ኣሎ ሓደ ማለት እዩ እቲ ቅዋም ዝህቦም ሓላፍነት መሰረት ብምግባር ካ እዮም ኣብቲ ሃገር እቲ ዘምፅዎ ውሳኔ ብውስንዎ እምበር ሓደ ሰብ ንጎ ክትስእን ከሎ ቃሕ ስለ ዝበሎ ከምዚ ንግበርሎም ማዓንቲ ክብል ድኽል ኣብ ኤሮጳ ሓደ የለን ማለት እዩ ስለዚ እቲ ፀገም ኣብ ምንታይ እዩ ዘሎ ክብርቲ ሓፍቲ ሳባ ኣብ ዶብ ምዕፃው ኣብ ዶብ ምኽፋት ኣይኮነን ፀገም ዝኸውን ዘሎ ንሕና ከም ሃገር ከም ህዝቢ ፍቓድ ደይሃብናዮም ሰባት ነቲ ሃገር ይመርሕዋ ኣለው ንሕና ከም ህዝቢ ደይወኩሉና ፍቓድ ደይሃብናዮም ድላዮም ይገብሩ ኣለው ማለት እዩ ድወሰንዎ ዘበሎ ኩሉ ውሳኔ ድማ ሕማቅ ውሳኔ እዩ ኩሉ ምክንያቱ ካብ ሕጊ ወፃኢ እዩ ካብ ማለት ህዝቢ ፍቓድ ከይሃበካ ሃገር ክትመርሕን ከለካ እቶም ፀ ውሳኔ ኩሉ ቁኑዕ ክኸውን ኣይክእልኒ ወላቲ ፅቡቅ ዝበሃል ውሳኔ ወላቲ ቁኑዕ ዝበሃል ውሳኔ ጌጋ እዩ ምክንያቱ ናይ ህዝቢ ውክልና ናይ ህዝቢ ፍቓድ ስለዘይብልካ ማለት እዩ ስለዚ ኣበይ ዓዲ ከም ትቕመጢ ኣይፈለጥኩን ከምዚ ሕጂ ዝበልኩኩ ማለት እዩ ብግምት ግን ኣብ ኤሮጳ ይኸውን ይብል ኤርትራ ከዓ ምስ ጀርመን እንድሕር ዳ ክንወዳድራት ጀሚርና እቲ ኣብ ጀርመን ዝግበር ከዓ ኣብ ኤርትራ ክግበር ከዓ ኣለዎ ማለት እዩ ኤርትራ ጥራሕ ኮነትን ከምኡ ትገብር እዚ ኮብ ካልእ ዓለም ይግበር እዩ ክትብሉ ከለኹም ካልእ ነገር ኣብ ዓለም ዝግበር ከዓ ኣብ ኤርትራ ዘይግበር ከዓ ክትዝክሩ ኣለኩም ማለት እዩ ኤርትራ ሎሚ ቅዋም የብላን ባይቶ የብላን ከም ኤርትራውያን እዚ ከጉሄና ግብኦ ባይቶ የብላን ሓደ ሰብ ቃሕ ዝበሎ ይገብር ማለት እዩ ከምቲ ዓንቶ እዩ ዝበሎ እዞም ኣሕዋትና ልክዕ ከም ናባሓጉኡ ገዛ ተደልዩ ዓፅወካ ተደልዩ ከፍተካ ተደልዩ ኣስረካ ተደልዩ ከይክልክለካ
ቃህ ናብ ዝበሎ ማለት እዩ። ስለዚ መሰረታዊ ፀገምና ከም ኣሕዋት ተዳቅንዕና ቅንዕና እንተ ኣለና ኮይኑ ንዓይ ድበልክዎ ደይኮንክ ክትርኢ ዘለኪ ወላ ንስኹን ከም ሓፍቲ እቲ ዝግበር ዘሎ ቤናይ መሰረት ቅኑዕ ዝኸውን ዘሎ ሓንቲ ሃገር መንግስቲ ስቕ ኢሉ ከም ድላዩ ዶ ውሳኔ ክውስን ይኽእል እዩ። ከም ድላዩ ዶብ ክዓፁ ከም ድላዩ ዶብ ክኸፍት እንድሕሪ ኮይኑ እንተወሓደ ካብቲ ሃገር ካብቲ ህዝቢ ፍቓድ ዘለዎ ክኸውን ኣለዎ። ወኪል ናይ ህዝቢ እንድሕሪ ኮይኑ ግን ፀገም ኣይኮነን። ኩሉ ግዜ ህዝቢ ዝወክሎ እንድሕሪ ኮይኑ ኮ ኣብ ክንዲ ህዝቢ ኮይኑ ስለ ድውስን ሽግር ኣይምኾነን ማለት እዩ። ስለዚ ክብርቲ ሓፍቲ እቲ ምውድዳር ኩሉ ግዜ ሙሉእ ክኸውን ኣለዎ። ኤሮጳ ጀርመን እንተልና ኤርትራ እንተልና እወ ይዓፁ እዮም ዶብ እቲ ምውድዳር ልክዕ ክኸውን ኣለዎ ማለት እዩ። እወ ልክዕ እዩ ከዓ ኣብ ኤሮጳ ገለገ ፀገም ከጋጥሙ እንከሎ መንግስትታት ለውጢ ይገብሩ እዮም። ኣብ ገሊኡ ዶብ ይዓፁ እዮም ንግዜኡ ይሕብሩካ እዮም ግን ንክንደይ ምኳኑ እንታይ ምኳኑ ማለት እዩ። ስለዚ እቲ ንገብሮ ምውድዳር ሕጂ እውን ክብርቲ ሓፍቲ ኩሉ ግዜ ከምቲ ስኽ ዝበልክዮ ሚዛናዊ ክኸውን ኣለዎ። ምናልባት እዚ ሕጂ ዝበልኮ ርእቶ ድሕር ደስ ዘይበለኩ እውን ፀገም ኣይኮነን ከም ብሓድሽ እውን ሓሳብ ክክትገልፂ ትኽእል ኢኸ። ግን ኣበይ ከም ትቕመጢ ኣበይ ናይ ዓዲ ከም ትቕመጢ እንታይ ዓይነት ውሳነ ከም ትወሰነ ከዓ እንተተሕብርና ከዓ ንኩላትና ከዓ ሃናፂ ምኾነ ዝብል እምነት ኣለኒ ማለት እዩ። ስለቲ ዝሃብክዮ ርእቶ ግን ደጊመ ደጋጊመ ከመስግነኪ ይፈቱ። ኣብ መወዳእታ ንኩሉካትኩም ሓሳባትኩም ርእቶኹም ዝሃብኩም ኣሕዋት ከመስግነኩም ይደሊ። ገሊኹም ምሳይ ትሰማምዑ ኢኹም፣ ገሊኹም ከዓ ምሳይ ብሓሳባት ኣይትሰማምዑን ኢኹም። እዚ ድማ ከም ፀጋ ዳኣ እምበር ከም ፀገም ጌርና ክንሪኦ የብልናን። ናይ ሓሳብ ፍልሊ ከም ፀጋ ዳኣ እምበር ከም ፀገም ጌርና ክንወስዶ የብልናን። ከምኡ ጌርና እንተዳ ወሲድናዮ ከም ፀጋ ጌርና ተወሲድናዮ ክንዓቢና ክንመሓየሽና ክንመሃሪና ክንልወጥ ኢና ማለት እዩ። ስለዚ ሕጂ እውን ኩሉ ግዜ ዝስማዓኩም ናትኩም ርእቶ ከም ቃሕ ዝበለኩም ጌርኩም ክትገልፁን ክትፅሕፉን መሊሽ የዘኻኽረኩም መሊሽ ካ ይተባባዕኩም ሓቢርና ኢና ንመሃር ሓደ ና ሓደ እኳ መምህር የብልናን ማለት እዩ። እዚ ወዳሓንኩም ብሩኽ ምሸት።